ኣርእስትና ከምዚ ብላዕሊ ዘሎ እንታይ ዝብል? ዓመት ምሕዳስ፣ the year of restoration። መዝሙር 23:3 ብሓንሳእ እስከ ነንብባ እባ። ዋላ ሓድሽ ትርጉም ሓዙ፣ ኣንብብዋ ደሓን። ሓደ፣ ሰለስተ፣ ወይ ኣብዚ ጽሑፍ ኣላትኩም ግና። እስከ ዓው ኢልና በሉ። ኣሃ፣ ሓድሽ ሓይሊ ይህበኒ ምእንቲ እንታይ? ምእንቲ ስሙ እዩ። መገዲ ጽድቂ ይመርሓኒ። እዋናት ኣሎ፣ ብፍላይ ስለ ምድርና፣ ስለ ሃገርና፣ ስለ ህዝብና ክንሓስብ ከለና፣ እግዚኣብሔር ተስፋ ዝሃበና ብዙሕ እዩ። ቁጽሪ የብሉን። ግን ከም ሰብ ትሓትት ኢኻ፣ ኣበይ ደኣ ኣሎ? እቲ ተስፋ ስለምንታይ እዩ ዝድንጒ? ስለምንታይ እዩ ዘይፍጸም? እንታይ ኮይንና ኢና ትብል ማለት እዩ። እምበር ዶ እግዚኣብሔር ኢሉና እዩ ክሳዕ ትብል ትበጽሕ ማለት እዩ። ግን ጎይታ ተመስገነ ይኹን። ግደ ናይ ሰብ ኣሎ፣ ግደ ናይ ኣምላኽ ድማ ኣሎ። እቲ ንሕና ክንገብሮ ዝግብኣና እንተ ደኣ ጌርና፣ እግዚኣብሔር ከኣ ግብሩ ይገብር ማለት እዩ። ልዕሊ ኩሉ ግና ስሙ ኣለና፣ ጎይታ ተመስገነ ይኹን። ስለ ስሙ ክብል ቃሉ ዝገብር እግዚኣብሔር፣ ነቲ ዝሃቦ ተስፋ ዝፍጽም። ኣብ መዝሙር ዳዊት ከም ዝብል ቃል ኣለኩም፣ ምሽ? ንኣና ኣይኮነን፣ ንኣና ኣይኮነን፣ ስለ ስምካ ክትብል እግዚኣብሔር ምሕረትካ ዘክር። ስለ ስሙ ጎይታ ተመስገነ ይኹን። ኣሜን። ብስሙ ዘይከውን ነገር የለን። ግን እቲ ዘገርም ነገር ከኣ ናይ ስሙ ተኻፈልቲ፣ ወገኑ ክንከውን፣ ህዝቡ ክንከውንሲ ብስሙ እንታይ ገይርና? ጸዊዕና። እቲ ብስመይ ዘይኮነን ኢሉ እቲ ቃል ኣምላኽ። እንታይ? ዝተሰመየ። ስለዚ ቤት ኣምላኽ እቲ ቀዳማይ ክትገብሮ ዝግብኣ እንተ ደኣ ጌራ፣ ኣብ ምድሪ ፈውሲ ክመጽእ ይከኣል እዩ ማለት እዩ። እቲ ብስመይ እተሰመየ ህዝቢ ትሕት እንተለመነ፣ ገጸይ እንተደለየ፣ ካብ ክፉእ መገዱ እንታይ ተገበረ? እንተተመልሰ፣ ሽዑ ኣነ እንታይ ክገብር? ምድሮም ክፍውስ ኣይኮነን። ቀዳማይ ነገር ዝመጽእ መንፈሳዊ ፈውሲ እዩ። መንፈሳዊ ምጥዓይ። ሓጢኣቶም እንታይ ክገብሮ እየ? ይቕረ ክብል፣ ብድሕሪኡ ምድሮም እንታይ ክገብሮ እየ? ክፍውስ እዩ። መጀመርታ ፈውሲ ዝመጽእ እምበኣር ኣብ ቤት ኣምላኽ እዩ። ቤት ኣምላኽ እንተ ደኣ ተፈዊሳ፣ ቤት ኣምላኽ እንተ ደኣ ጥዒዓ፣ ኣብ ሓሳብ ኣምላኽ፣ ኣብቲ ምኽሪ ኣምላኽ እንተ ደኣ ኣትያ፣ ንምድሪ ክትፍወስ ኣሜን። ግዜ ይወስድ። እግዚኣብሔር ንዓይ ንዓኹም እዩ እምበኣር ዝጽበ ዘሎ። ካብቲ ሓደ ክንገብሮ ዘለና ነገራት እንታይ እዩ እንተ ኢልና ንዑ ኢና ክንርኢ ኢሎም ማለት እዩ። ኣሜን ዶ? ስለዛ ጥቕሲ እንታይ እያ ትብል ዘላ? ንሱ እንታይ ይገብር? ይህድእ። ንነብስኻ እንታይ ይገብር? ይህድኣ። ኣብ ሓድሽ ትርጉም ትግርኛ እንታይ ገይሩ ኣቐሚጥዋ ኣሎ? ኣብ ብራኬት ኣቐሚጠያ ዘለኹ። ሓድሽ ሓይሊ ይህበኒ። ሓድሽ ሓይሊ ይህበካ። ቅድሚ ሕጂ ጌርካዮ ዘይትፈልጥ ንክትገብር ዝኽእል ሓይሊ ይህበካ። ኣሜን ዶ ብሩኻት? ሓድሽ ሓይሊ ይህብ እዩ እስከ በሉ የሱስ። ሕጂ ኣብዚ እንግሊዝኛ እንታይ እዩ ዝብል? He restore my soul። ንነፍሰይ የሐድሳ። እቲ ሪስቶር ዝብል ከኣ ካብቲ ምህዳእ ማለት እንታይ እዩ ዝብሎ? ሬስት ዘይኮነ፣ ምዕራፍ። ሬስቶሬሽን ማለት ንሱ ማለት እዩ። ስለዚ ኣብ ሓድሽ ትርጉም ግርም ገይሮም ኣቐሚጦም ኣለዉ። ሓድሽ ሓይሊ ይህብ ንሱ። ኣሜን ዶ ብሩኻት? ሓድሽ ክገብሮ ይኽእል እዩ። ጸላኢ ዝወሰዶ ዘበለ ኩሉ ክመልሶ ንሱ ይኽእል እዩ። ብሩኻት፣ ዝኾነ ይኹን ተወሰዶ፣ ሰላምኩም ድዩ፣ ሓጎስኩም ድዩ፣ ጥዕናኹም ድዩ፣ ኣለኒ ትብልዎ ነገር ድዩ፣ ወይ ተጸበኹሞ ነገር ድዩ፣ እግዚኣብሔር ከሐድሶ ይኽእል እዩ። ኣሜን። ዘሐድስ ኣምላኽ እዩ። ኣሜን። He restore everything። እዚ ቅድሜና ዘሎ ዓመት ድማ ናይ ምሕዳስ ዓመት ኣሜን። ኢሉ ኣሎ ንሱ። ኣሜን። ኣይደለም? ከመይ ኢሉ እዩ ዝገብሮ? ንዑ ጭነቁ። ናይ ምሕዳስ ዓመት ግን ኣብ ቅድሜና ኣሎ። ጎይታ ይመስገን። መዝሙር ዳዊት 103 እስከ ንኺድ። እታ ኩልና እስከ ገንጽላይ። እንታይ እያ ትብል ዘላ? ሕጂ ርኢኹም፣ ቅድም መንፈሳዊ ፈውሲ ይመጽእ፣ ብድሕሪኡ ስጋዊ ፈውሲ ይመጽእ፣ ብድሕሪኡ ኸኣ ምድራዊ ናይ ደገ ይመጽእ። ነፍሰይ፣ ዓው በሉ እስከ። እንታይ? ነፍሰይ እንታይ ግበሪ? ንእግዚኣብሔር፣ you know፣ ኣብ ናይ ምስጋና ህይወት እንተ ደኣ ኣቲና፣ ኣብ ዕቤት ናይ ኣምላኽ እንተ ደኣ ኣቲና፣ ስኒ እግዚኣብሔር ፍቓዱ ከምቲ ኣብ ሰማይ፣ ከምኡ ኸኣ እንታይ እዩ? ቅድም ግን እንታይ እዩ? ስሙ ቀድስዎ። ሓቂ። ኣብ ሰማያት ትነብር ኣቦና፣ ዕቤት ናቱ እንተ ደኣ ፈሊጥና ኮይንና፣ ክብሪ ኣምላኽ ከኣ ይመጽእ ምስኡ። ኣብ ምስጋና ዝነብር ኣምላኽ ኢልና ኣሎ፣ ምሽ? ኣብ ማህሌት ቅዱሳን ዝነብር ኣምላኽ። ነገራት ዝኾነ ይኹን ብዘየገድስ፣ እግዚኣብሔር ንስኻ፣ ንስኻ ንስኻ ኢኻ እንተ ደኣ ኢልኩም ኮይንኩም፣ ንስኻ ምሳይ ስለ ዝኾንካ ክፉእ ኣይፈርሕን እየ። ንስኻ ንነፍሰይ እንታይ ትገብራ? ዕረፍቲ ኣሎ። ጎይታ ተመስገን ይኹን። እግዚኣብሔር መን ምዃኑ እንተ ደኣ ፈሊጥኩም፣ ኩነታት እንታይ ይኹን ብዘይገድስ ሰላም ኣሎ ምሳኻ። ምእታውካን ምውጻእካን ኩሉ ብሰላም ይስንዮ እዩ። ብሓጎስ ይስንዮ እዩ ኢልና ኣሎ። ነፍሰይ ንእግዚኣብሔር እንታይ ግበሪ? ባርኺ። ኣብ ውሽጠይ ዘሎ ኩሉ ኸኣ ንቅዱስ ስሙ እንታይ ይግበር? ባርኽ። ብኹለንትናኻ ባርኮ ንእግዚኣብሔር። የዕብዮ። ኩነታትካ ኣይትርእ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ። ንኻልኣይቲ ተገብረልኪ። ተገብረልኪ እንታይ? ኣቤት፣ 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 ኣቤት። ናብ በረኸት፣ ካብ በረኸት ናብ በረኸት ክንከይድ እንተ ደኣ ኮይና፣ ተገብረልና ነገር ክንዝክር ኣለና። ናይ ትማሊ ነገር ዝገበሮ እግዚኣብሔር እንተ ደኣ ኣስተውዒልናዮ፣ ሎሚ እውን ክገብር ይኽእል እዩ። ኣሜን። ጽባሕ እውን ንሱ ክገብር ኣሜን። ይኽእል እዩ። ኣቤኔዘር ዘይተባህለ። ኣሜን። ትማሊ ዝረድኣና እግዚኣብሔር ሕጂ እውን ክገብር እዩ። ኣብ ህይወትኩም ዝገበሮ፣ ብምንታይ ኣሕሊፍኩም፣ ብምንታይ ኣስጊሩኩም፣ ኣብቲ ረድኤት ዘይብሉ እዋን ረድኤት ዝኾነኩም ኣምላኽ ዘክርዎ። ነፍሰይ ንእግዚኣብሔር ባርኺ፣ ተግብረልኪ ሰናይ እንታይ ትግበሪ? ዝርስዕ ክርስትያን ብጣዕሚ እግዚኣብሔር ይሓስብ። ብዝዘከርናሉ መጠን ግና እምነት ንረክብ እሞ እቲ እምነት ከኣ ይውሰኸና። ነፍሰይ እግዚኣብሔር ዝገበረልኪ እንታይ ግበሪ? ባርኽዮ። ኣይትረስዕ። ቀደም ታምራት ዝዝምራ ነይሩ መዝሙር። ዝንጋቱ፣ ዝንጋቱ፣ ባርኮትህ ቁጠር። ጎይታ ተመስገን ይኹን። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ባርኺ፣ ተገብረልኪ ሰናይ፣ እንታይ ስለ ዝገብር ንሱ? ንሱ ርኢኹም ቅድም እንታይ መጽያ? ናይ ውሽጢ ፈውሲ። ኣበሳኻ ይገድፍ። መንፈሳዊ ነገርካ ይጥዒ። ምስ እግዚኣብሔር ዘለካ ሕብረት ኣብቲ መስመሩ ይኣቱ። ነፍሰይ ንእግዚኣብሔር ባርኺ። ንኹሉ ኣበሳኺ እንታይ ዝገብር? ዝሓድገልኪ። ንኹሉ ሕማም ዝፍውስ ደጋዊ ፈውሲ ይመጽእ። እታ መጨረሻ ዘላ ኸኣ እንታይ እያ ትብል ዘላ? ንሱ ካብ ምንታይ? ካብ ኩሉ ጥፍኣት እንታይ ገብረኪ? ይብጀው። ምብጃው ይመጽእ። ጸላኢ ገለ ነገር ክገብረኩም ከሎ እግዚኣብሔር ኣብ መንጎ ይኣቱ። ዝብጀው ኣምላኽ ይኸውን። ጠንቂ ስራት ነፍሳዊ ነፍሲ ፈውሲ ወይ ስጋዊ ፈውሲ፣ ብድሕሪኡ ኸኣ ምድራዊ ፈውሲ ይመጽእ። ጸላኢ ከም ውሒዝ እንታይ ነዲሩ እኳ እንተመጸ፣ ንጥፍኣትኩም እንተመጸ፣ እግዚኣብሔር እንታይ ይገብረኩም? የናግፈኩም፣ ይብጀወኩም። ብድሕሪኡ እታ ዘገርም ቃል ብድሕሪኣ እንታይ ኢሉ ኣሎ? እንታይ ይገብር ንሱ? ንድልየትኪ ብምንታይ? ድሕሪኣ ዘላ እንታይ ይገብር? ኣሜን ዶ ብሩኻት? ኣሜን። ካብቲ ሓንቲ ዝገብራ እግዚኣብሔር ናይ ምሕዳስ ኣገልግሎት እንታይ እያ? ንእስነትካ ከም ንስሪ። ንስሪ መቸም ክትኣርግ እንኮላ ነገር ከም ገለ ክኾና ከሎ እቲ ኺንቲታ እንታይ ይኸውን እዮም ዝብልዎ? ይረግፍ። ብድሕሪኡ ግና ኣብ ገለ ከውሒ ትጸንሕ እሞ ሓድሽ ክንቲት፣ መንገብገብ ምስ ኣብጽአት ድሕሪኡ ሰብ ዘይበጽሖ ትበጽሕ። ትድይብ። ኣሜን። ንሱ ንእስነትኪ ከም እንታይ? ከም ንስሪ እንታይ ይገብር? ይሕድስ ማለት እዩ። መዝሙር፣ ይቕሬታ፣ ኢሳያስ 40 ከኣ ረኣይዋ እሞ ትፈልጥዋ ኢኹም። 40። ሓዲግኒ ኢሉ ያዕቆብ። እስራኤል እግዚኣብሔር ጠንጢኑኒ፣ ረሲዑኒ እዩ። ምዕራፍ 40 ካብ ፍቕዲ 30 ጀሚርና ንረኣያ። 30 ዓው ኢልኩም ኣንብቡለይ። ኣጉባዝ ርኢኹም፣ ምድካም ኣሎ፣ ምሕላል ኣሎ። እግዚኣብሔር ግና ሓይልኻ ይሕድስ። ንእስነትካ ይሕድስ፣ ዓይንኻ ኸኣ ይሕድስ። እስከ በሉ፣ እንታይ ትብል ኣላ? ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም እንታይ ዝገብሩ? ሕጂ ምጽባይ ማለት ሸበድበድ ምባል ማለት ኣይኮነን። እግዚኣብሔር ክገብር እዩ ኢልካ ብኡ ተስፋ ምግባር። ንእግዚኣብሔር ሃዲኻ ምጽባይ ሰናይ እዩ። ምጽባይ ኣሎ፣ ሸበድበድ እንዳበልካ፣ እንዳተሻቐልካ፣ ሃዲእካ ምጽባይ ከኣ ኣሎ። ሬስት። ንእግዚኣብሔር ሃዲእካ ምጽባይ ሰናይ እዩ። ኣሜን። ኣጕባዝ ይደኽሙን ይሕለሉን፣ ኣባጽሕ ሰንከልከል ኢሎም ይወድቁ። እቶም ንእግዚኣብሔር እንታይ ዝገብሩ? ዝጽበዩ ግና ሓይሎም እንታይ ይኸውን ብሩኻት? ይሕደስ። ይኸዱ፣ ኣይደኽሙ። ይጓዩ፣ ኣይሕለሉን። ኣቤት መጽያ ሕጂ ምስላ። ከም ንስሪ ብምንታይ? ብኣኽናፍ ይነፍሩ ይኮነ። ርግቢት እያ ትነፍር። ንስሪ ትዓርግ እያ ከምዚኣ ትኸውን። ምዕራግ እዩ ናትና ቦታ ተመስገነ እዩ። ተራ ህይወት ኣይኮነን ማለት እዩ። ዝዓርግ ንላዕሊ ዝወጽእ ጎይታ ተመስገን እዩ። ቃል ኣምላኽ ከምኡ ኢልና ኣብ ምሳሌ 4 እንታይ ዝብል ቃል ኣሎ? ኣነ ብጣዕሚ ዝፈትዎ ቃል ኣምላኽ ኣሎ። ብዙሕ ግዜ ክስታይ ዝገብሮ እዚ ምውሳኽ ዝብል ነገር። ኩሉ ሒዝኩም፣ ኩሉ ሳዕ፣ ኣብ ኩሉ ቦታ እንታይ ጸብለል ምእንቲ ክትብሉ፣ ጸጋ ዘበለ እንታይ ዝገብር ጸብለል ዝብለሉ። ምሽ ኣብ ቆሮንቶስ ከምኡ ዝብል ኣለኒ? ምውሳኽ ዝፈልጥ እግዚኣብሄር እዩ። ሕጂ ክሕድሰና እንከሎ ስኒ፣ እቲ ዝነበረና ጥራሕ ኣይኮነን ዝመልሰልና። ዕጽፊ፣ ዕጽፊ ገይሩ እዩ ዝመልሶ። ንቃል ኣምላኽ ጌርና ክንርኢ ኢና፣ ጎይታ ተመስገን እዩ። ኣብ ምሳሌ ምዕራፍ 4 ድማ ኣብ ቁጽሪ 21 ገጻ እንታይ ትብል ኣላ? 11 ወይ 21 ርግጸኛ ኣይኮንኩን። መገዲ ጻድቕሲ ከም ወገግታ ብርሃን እዩ። ምሉእ መዓልቲ ክሳዕ ትኸውን ከኣ እናበርሀት ትኸይድ። እናደመቐት ክንደይ ትብል ኣላ? እስከ ፍርሕካ 18፣ እሺ፣ ኣንብበለይ። መገዲ ጻድቃን ግና ከም ብርሃን ወጋሕታ እያ። ከም ብርሃን ወገግታ ድያ ወላ ወጋሕታ? ወገግታ። ወገግታ። ከመይ እናበለት ርኢኹም? ጸሓይ ክጅምር ኮላ ረኣይዋ። ወገግ፣ ወገግ፣ እናተፈትሐት፣ እናተፈትሐት፣ እናበርሀት፣ እናበርሀት፣ ፋርስ ክትኮን ኮላ ረኣይዋ። ምሉእ ማለት እዩ። መገድና ከምኡ እዩ፣ ጎይታ ተመስገን እዩ። ኣሜን። ኣጃምራኻ እንታይ ድዩ ዝብሎ? ኣብ ኢዮብ እንታይ ዝብሎ? ፍጻሜኻ እንታይ ኸውን? ተጋጊና። ኣይወ፣ ኣታ ኣምላኽ ተራ ነገር ኣይህበካ እዩ። እምብዛ። እምብዛ። ጎይታ ባረካ። ኣጃምራኻ ንእሽተይ እንተኾነ መፈጸምታኻ ግና ኣዝዩ ክበልጽ። ኣዝዩ ርኢኹሞ? ዝገርም እኮ እዩ። ኤፌሶን ምዕራፍ 3:20 እንታይ እያ ትብል? በቲ ኣባኻትኩም ሓይሊ ዘሎ ዝተላዕለሲ ካብቲ ንስኹም ትሓስብዎን ትልምንዎን ንላዕሊ። ክገብር ይከኣሎ ጥራሕ ድያ? እምብዛ፣ እምብዛ ኣላ። እምብዛ ኣዕዚዙ ክገብር ዝከኣሎ ኣምላኽ። ናይ ምሕዳስ ፕሪንስፕል ከኣ እዚ እዩ። ኣሜን። ተራ ነገር ኣይኮነን ዝገብር እግዚኣብሔር። ኣሜን። እንተ ደኣ ሰላም ወሲድልካ ጸላኢ፣ ሰላም ጥራሕ ኣይኮነን ዝመልሰልካ። ካልእ ነገራት ከኣ ምስኡ ሒዙ እዩ ዝመጽእ። ኣሜን። ኣሜን። ወንጌል ዮሃንስ 10:10 ፕሪንስፕል ናይ ምምላስ ወይ ምሕዳስ ኣብኡ ኣለና። ጸላኢ ብጀካ ክሰርቕን ክሓርድን ከጥፍእን ንምንታይ? ንኻልእ ኣይመጽእን እዩ። ኣነ ግና ህይወት ጥራሕ እዩ ኢሉ። ርኢኹሞ? ኧረ በጃኹም ትርፊ ዘለዎ ህይወት ክንነብር ይጸውዕ እዩ። ኣሜን። ንኣብርሃምሲ ክባርኸካ ድዩ ኢልዎ? እንታይ ኢልዎ? እንዳባረኩ ደሓርከ ንበረኸትካ ክባርኸካ እየ፣ ንበረኸትካ እናባረኩ ርኢኹሞ? ካብ በረኸት ንበረኸት። ግን ዕላምኡ ንምንታይ መሲልኩም? ንዓና ኣይኮነን፣ ንኻልኦት ምእንቲ ክንከውን። እናባረኩ ክባርኸካ እየ፣ ንበረኸት ክገብረካ እየ፣ ንስኻ ኸኣ ንምንታይ ክትከውን? ንኻልኦት ንበረኸት ክትከውን። ስለዚ ምሕዳስ ክንዛረብ እንከለና ብዛዕባና ኣይኮነን። እግዚኣብሔር ንቤቱ ክሕድስ እንከሎ ብዛዕባና ኣይኮነን። ካባና ሓሊፉ ንኻልእ እዩ ዝኸውን። ዳዊት እንታይ ኢሉ? 23 ጽዋኤ መሊኡ ጥራሕ እኮ ኣይኮነን ዘሎ። መሊኡስ ንኻልእ ዝኸውን። መሊኡስ የንጀር። ኣሜን። ንኺድ ናብቲ ፕሪንስፕል እምበኣር። ናይ ምንታይ ዓመት እዩ እዚ እዋን እዚ? እዞም ናይ ኤሌክትሪክ፣ ናይ ሙዚቃ ነገር ሱም እዩ ዝርድኦም ዝገመድ። ገሌና በቃ ብዕራይ ዝኣተዎ፣ ኣድጊ ዝኣተዎ ኢና ንመስል። ኣራይ። ንሱ ንነፍሰይ የህድኣ፣ ሓድሽ ሓይሊ ይህበኒ። ምሕዳስ ዝብል ቃል እንታይ ማለት እዩ እንተ ደኣ ኢልና ኸኣ፣ ኖርማል ትግርኛ ማለት ከም ገለ ዝኾነ ዝፈረሰ፣ ዝዓነወ፣ ዝተበተነ ነገር ናብ ንቡር ክምለስ ከሎ እንታይ ይበሃል እዚ? ምሕዳስ። ገዛ ምሕዳስ ዶ ርኢኹም ኣለኹም? ሕዲስኩም ዶ ትፈልጡ? ህይወት ከዓ ከምኡ ማለት እዩ። እግዚኣብሔር ክሕድስ እንከሎ እቲ ዝነበረካ ነገር ኩሉ ናብ ኖርማል ዝመልሰሉ ማለት እዩ። ሕፅር ብዝበለ እቲ ምሕዳስ ዝብል ቃል። ሰይጣን ብጀካ ክሓርድን ክሰርቕን ከጥፍእን ንምንታይ ንኻልእ ኣይመፅእን። ሰይጣን ሓሳዊ እዩ። እግዚኣብሔር ሓቀኛ ኣምላኽ እዩ። እግዚኣብሔር ህይወት ምስ ተረፎ ክበካ እዩ ዝመፅእ። ንኻልእ ኣይመፅእን እዩ እግዚኣብሔር። ሰላም ምእንቲ ክበዝሓልካ፣ ሓጎስ ምእንቲ ክበዝሓልካ ይመፅእ። ካብቲ ሰይጣን ሓንቲ ነገር ዝገብራ ድማ ናትካ ነገር ክትንክፍ እንተ ደኣ ኮይኑ ሓጎስካ እዩ ዝወስድ። እታ ቀዳመይቲ ኣታክ ዝገብራ ዲያብሎስ እንታይ እያ? ሓጎስ። ጎይታ የሱስ ክርስቶስ እታ ቀዳመይቲ ዝገብራ ከዓ ሓጎስካ ይመልሰል። ኣሜን። ዳዊት ምስ በደለ፣ ኣብ ሓጢኣት ምስ ወደቐ፣ ብፍላይ ክልተ ዓበይቲ ሓጢኣት ምስ ገበረ፣ መዝሙር 50 እንታይ ዝብል ኣሎ? እዎ፣ እዚ ኩሉ ከምኡ ከምኡ ምስ በለሲ፣ ኣብ ቁፅሪ 7፣ 8 ገፅኩም እንታይ ዝብል ኣሎ? ሓጎስ ምድሓንካ እንታይ ግበረለይ? ሪስቶር ግበረለይ። ሓጎስ ምድሓንካ ምለሰለይ። እግዚኣብሔር ሓጎስና ክሕድሶ ቀዳማይ ዝገብሮ ነገር ማለት እዩ። ሓጎስና ከመይ ኣሎ እስኪ ንለክዓዮ። ንጎይታ ዝነበረና ፍቕሪ፣ ንጎይታ ክነገልግል እንከለና ዝነበረና ሓጎስ ብዙሕ ግዜ ጸላኢና ሒዝዎስ። እታ መጀመርታ ጎይታ ዝገብራ ከዓ እንታይ እዩ? ሓጎስና ይመልሶ። ግን እንታይ እዩ? ብፍቓደኛ መንፈስ ደግፈኒ። ሓጎስ ምድሓንካ ምለሰለይ ብፍቓደኛ መንፈስ ፍቓድ ይደሊ እግዚኣብሔር። I need ናብቲ ናይ ቀደም ቦታይ፣ ኣብቲ ዝነበረኒ ጸጋ፣ ኣብቲ ዝነበረኒ ፍቕሪ ንኣምላኽ፣ ኣብቲ ዝነበረኒ ፍቕሪ ንቤቱ፣ ናብኡ እንታይ ግበረኒ? ምለሰኒ። ኣብ ደጋ ኤርምያስ ምዕራፍ 5 ቁፅሪ 21 እንታይ ይብሎ? ምለሰና፣ ንሕና ድማ ክንምለስ ኢና። ንዘመንና ከም ናይ ቀደም እንታይ ግበሮ? ሪስቶር። ፍቓደኛ መንፈስ ግን የድልየካ። ኣሜን ዶ? እግዚኣብሔር ንቤትና ክሕድስ ይደሊ እዩ። ናይ ጸሎት ህይወትና፣ ናይ ቃሉ ዘለና ፍቕሪ፣ ኣብ ቤቱ ዘለና ናይ ኣገልግሎት ጸጋ፣ ናይ ኣገልግሎት ሓይሊ፣ ንቤቱ ዝነበረና ፍቕሪ ክመልሶ ይደሊ። ቀደመ ከመይ ነርና ጎይታ ክንቅበል ከለና ዝነበረና ሓጎስ ዝክርዎ ዶ? ማይ ጋድ፣ ተዛሪብካ ዘይተዓርፍ በቃ። መጀመርታ ፍቕሪ ዝሓዞ ሰብ ዶ ሪኢኹም ኣለኹም? ዘረቡ ንሱ እዩ። እታ ንጎይታ ዝፈለጥናላ ሓጎስ ከዓ ንሳ እያ። ጎይታ ይመስገን። እንታይ የድልየና ጸሎትና? ሓጎስ ምድሓንካ ምለስ። እታ መጀመርታ ክንድሕን ከለና ዝነበረት ሓጎስ ናብ ቤቱ ይምለስ። ኣሜን ዶ ብሩኻት? ኣሜን። ሰይዳ ለእኺ ተባሂልካ ንዓውፃእ ክድ ክሳዕ ትበሃል። በቃ ኣኺሉ እዩ ሰዓትና ክሳዕ ትበሃል። ክንዓጹ እባ ክሳዕ ትበሃል። ሎሚ ግን ኣይግድን፣ ኣይግድን። ሕጂ ብዛዕባ እዚ ቸርችኩም ኣይኮን ንዛረብ ዘለኹ፣ ግን እቲ ህይወትኩም ሓጎስ ምድሓንካ ብፍቓደኛ መንፈስ። ቀደም ገዛና እንታይ ይጨኑ ነይሩ? ጸሎት፣ ጸሎት በቃ። ቅዱሳን ክኣትዉ እንከለዉ፣ ሰባት ክኣትዉ እንከለዉ ካብ ገዛኻ ውፃእ ኣይመጾም። ምኽንያቱ እቲ ኣትሞስፌር እንታይ ኮይኑ? ተቓኒኑ። ብመንፈስ ተመሪሑ። ኣንታ ኣብዚ ቀኒ ቀኒ መጸኒ። ሕጂ ኸ ህደምህደም መጾ። ምኽንያቱ ብናብራ ብገለመለ ይመሊእ ዘሎ። እቲ ኣትሞስፌር ብቴሌቪዥን እዩ ተባላሽዩ ዘሎ። ብኢንተርኔት እዩ ተባላሽዩ ዘሎ። ካብ ብጸሎት ሎሚ ኣብ ፌስቡክ ተሕልፎ ግዜ ይበዝሕ። ስለዚ ከመይ ኢሉ መንፈስ ኣምላኽ እቲ ቤት ክሰፍር ይኽእል? ከመይ ገይሩ ነቲ ቤት ይጸልዎ? ኣብ ገሊኡ ቦታ ግን፣ ኣብ ገለ ገዛ ክትኣቱ ከለኻ ደስ ይብለካ። ምኽንያቱ ኦልሬዲ እቲ ሓጎስ ምድሓን ኣብቲ ቤት ተሓልዩ እዩ። ይሕድሰና ንሱ። ኣሜን። ስለዚ እዚ ናይ መምርሒ ምምላስ ዝብል ንዕኡ ትንክፍ ከብሎ እየ። ኣብ ኢዮኤል ምዕራፍ 2:25 ነቶም ኣንበጣን ክብኩብታን ገደቦን ሓሰኻን ዝበልዐን ዓመታት ክሕሰን እየ ይብል፣ ክክሕሰኩም እየ ይብል። I will restore you the years ይብል ማለት እዩ። ክሕድሶ እየ። ሕጂ ደሓን እታ ናይ ዮኤል ግደፍዋ እሞ ኣብ ኢሳያስ እስከ ንገንጽል 1:26። ኢሳያስ 1:26። እሺ፣ ኣማን ንዓ እንተ ደኣ ሒዝካለይ። እዋ። ሓዊልካ። ከመይ ገይሩ ከም ዘሐድስ እግዚኣብሔር ነስተብህል። ንፈራዶኺ ከምቶም ቀደም ዝነበሩ፣ ነማኸርትኺ ድማ ከምቶም ብመጀመርታ ዝነበሩ ክመልሶም እየ። ደሓር ከተማ ጽድቂ፣ እምንቲ ከተማ ስመይ። እንታይ ክገብር እየ? You know፣ ዓመፅ ዘይብሉ፣ ጉቦ ዘይብሉ ፈራዶኺሲ ናበይ ክመልሶም እየ? ናብቲ ሓሳብ ናይ መጀመርታ ዝነበረ። ናብ ፍቓዱ እንታይ ክገብሮ እየ? ክመልሶ። እግዚኣብሔር ክሕድስ እንከሎ ማለት እዩ። ጎይታ ተመስገን እዩ። ኣብ ኢዮብ ምዕራፍ 20:15። ጸላኢ ዝወሰዶ እግዚኣብሔር ክመልሶ። 20:15። እሺ፣ ከንብባ ደሓን ባዕለይ ኣማን። ያ። ንሃብቲ እንታይ ገይርዎ እዩ? ውሒጥዎ እዩ እሞ፣ እንታይ ክገብሮ እዩ? ክተኽኦ። ሰይጣን ዝበልዖ ዘበለ እንታይ ክገብሮ እዩ? ክተኽኦ እዩ። ኣሜን። You know፣ ንዮናስ ዝበልዐት ዓሳ ዝክርዋ እንዲኹም። ተኣዚዛስ እንታይ ገይራ? ናብቲ ዝቐደም ዝመደበልካ ሚሽን ክትፍጽም ምእንቲ እግዚኣብሔር ጸላኢ ዝወሰዶ ዘበለ እንታይ ክገብሮ እዩ? ክመልሶ እዩ። ኣሜን። ድሕሪኡ ከይዱ ዮናስ ክምስክር። እንታይ እያ ትብል ዘላ? ንሃብቲ ውሒጥዎ እዩ እሞ ክተፍኦ እዩ፣ ኣምላኽ ካብ ከብዱ ከውጽኦ። ኧረ ኣምላኽ ይኽእል እዩ። ይኽእል እዩ እስከ በሉ ጎይታ። ተወሰደ ናይ ምድርና፣ ናይ ህዝብና፣ ናይ ህይወትና፣ ናይ ቤት ኣምላኽ ክመልሶ እግዚኣብሔር ይኽእል እዩ። ኧረ ካልእ እዩ ንሱ። ኣሜን። ስሙ ተባረኸ ይኹን። ኣብ ጥቕሲ 18 ካልኣይዋ፣ ኣብኣ ምዕራፍ 20 እዩ። ነቲ ፍረ ድኻሙ ክመልሶ፣ shall he restore። እንታይ ክገብሮ እዩ? ክመልሶ እዩ። ኣይክውሕጦን ከኣ እዩ። ዝመልስ ኣምላኽ እዩ ንሱ። ጎይታ ተመስገን ይኹን። እሺ፣ ክልተ፣ ሰለስተ፣ ኣርባዕተ ነጥብታት እንታይ እንታይ ከም ዘሐድስ ኦልረዲ ተንኪፍናየን ስለ ዘለና ንዓን ጥራሕ ክትንክፍ እየ። ቀዳማይ ሓጎስና እዩ ዘሐድስ ኢልና ኣለና። ኣሜን። ሓይልና ይሕድስ። ሓጎስና ክሕደስ እንተ ደኣ ኮይኑ ሓይልና ይሕደስ። ሓጎስን ሓይልን ሓደ እዩ። ሓቀይ? ሓጎስ እግዚኣብሔር ሓይሊ። እዋ፣ ተምሮ። የሱስ ጎይታ እዩ። ኣብ ነህምያ ከምኡ ዝብል ቃል ኣለና፣ ምሽ? ሓጎስ ኣምላኽ ሓይልኹም እዩ እሞ ኣይትጓሃዩ። You know፣ ሓጎስ ሓይሊ እዩ። ሓጎስ ዘየለ ኮይኑ ገለ ክትገብር ኣይትኽእልን ኢኻ ማለት እዩ። ኣንጎኻ እዩ ዘሐድሶ ማለት እዩ። ሓጎስ ኣምላኽ ሓይልኹም እዩ። ኣብ ሎጋ ኤርምያስ ምዕራፍ 5:15 ብዛዕባ ሓጎስ ክዛረብ እንከሎ፣ ሓጎሶም ካብኦም ኮይኑ። እንታይ ይብል ኣብቲ ቃልሲ? ታሕጓስ ልብና ኣቋረጸ እዩ። ብድሕሪኡ እንታይ ኢሎም? ምለሰና እሞ ክንምለስ ኢና። ንዘመንና ከም ናይ ቀደም። ስለዚ እንታይ እዮም ዝብሉ ዘለዉ? ፈርስስ እንታይ ምለሰና? ሓጎስና ምለስ። ሓጎስ ምድሓንና ምለስ። እግዚኣብሔር ንሓጎስና ይሕድስ እዩ። ነህምያ 8:10 እያ ዘላ፣ ሓጎስ ኣምላኽ ሓይልኹም እዩ። መዝሙር 51:12፣ ሓጎስ 50:12፣ ሓጎስ ምድሓንካ ምለሰና እዩ። 51 እንደ? እሺ፣ ያሳ። ካልኣይ ከዓ ዓመታትካ ይሕድስ እዩ ንሱ። ኣሜን። ምናልባት ገሊኹም እቶም ንኣሽቱ ብፍላይ ደሓር ዝመጻኹም ቀደም መጽኤ ነይረ እንተዝኾን ኣብዚ ኤውሮጳ እኮ ክንደይ ክንደይ ዓዱ ሰብ እዩ፣ ኣኮይ እንድዩ፣ ሓወይ እንድዩ። ግዲ ይብልካ ዓመታትካ ክሕድሶ። ኣሜን። ብ10 ዓመት ክትገብሮ ዘይትኽእል ብሓደ ዓመት ክትገብሮ እግዚኣብሔር ይኽእል። ኣሜን። ዓመታትካ ይሕድስ እዩ ንሱ። ክትበጽሖ ኢኻ እስከ በሎ ምሳኹም ዘለካ። ኣሜን። ክትበጽሖ ኢኻ ግዲ ይብልካ። እስከ ሓደ ምሳሌ ክህበኩም እየ። ኣብ መጽሓፍ ሩት እስከ ንርአ ምዕራፍ 4። ይገርም ታሪኽ ኣለዎ። ዓመታት ዘሕድስ። ምዕራፍ 4 ካብ 13። እቲ ታሪኽ ንፈልጦ ኢና። ሰብኣይን ሰበይትን ክልተ ደቆም ከም ዝነበሩ እሞ ኣብ ሞኣብ ይቕመጡ ከም ዝነበሩ፣ ስም እቲ ሰብኣይ ኣቢሜሌክ ይበሃል፣ ስም እታ ሰበይቲ መን ሽማ? ናኦሚ። ናብቲ ዓዲ ምስ ከዱ፣ ናብ ስደት ምስ ወጹ፣ ክልተ ደቃን ሰብኣያን እንታይ ኮይኖም? መይቶም። ብድሕሪኡ ክትምለስ እንኮላ፣ እቲ ሽማ እንታይ ኮይኑ? እንታይ ኢላ? እዋ፣ ናኣሚ ማለት ጣዕሚ ማለት እዩ። ኮምፎርት። ጥዑም ህይወት። እዋይ ናይ ቀደም ምሽ ንብል፣ ዋይ ክርስትና ሳብ ኣስመራ እዩ፣ ወይ ሱዳን እዩ ትብል፣ ግዲ ይብልካ ክርስቶስ ኣይቀየርን። እንታይ ኢላ ንሳ? ኣነስ እቲ ኩሉ፣ ዋይ፣ ኩሉ ዝኽእል ኮነ ትፈለጠት ንሱ፣ ክፉእ ግን ኣይገብረካ። ኩሉ ዝኽእል ዝብል ኣብ መጽሓፍ እዮብን ኣብ ሩትን ብዙሕ ኣሎ። ኩሉ ዝኽእል። ናብኡ እንተተመለስካ ይብል ኣብ እዮብ። ናብቲ ኩሉ ዝኽእል እንታይ ተገበርካ? ተመለስካ። እቲ ኩሉ ዝኽእል ኣኽፊእለይ እዩ ኢለ። ኣምላኸይ ይኽፍል እዩ። ናብራ ግን ከምኡ የብለካ እዩ፣ ዘይዝረብ የዛርበካ። ክንጠፍእ ዶ ግዲ የብልካን ኢሎም። ኣንታ፣ እቲ ኩሉ ዝኽእል ክርስቶስ ምስኦም ኮነ። ሰይጣን የጋግየካ እዩ ዘረባኻ። ብዝኾነ ኮይኑ፣ እንታይ ኢላ ንሳ? እንታይ በሉኒ? መሪርኒ ህይወት እሞ እንታይ በሉኒ? ማራ በሉኒ። እዚ ነይሩ ህይወት። እግዚኣብሔር ግና ጸላኢ ዝወሰደ ይውሰዶ። ሰራቒ መን ድዩ? መን ኣምሪርዋ? ዲያብሎስ። ክፉእ ዝገብር ዲያብሎስ። ሓራዲ፣ ቀታሊ፣ ሰራቒ ኢልዎ። ነቲ ኩሉ ዝነበራ እንታይ ገይርዋ? ገፊፍዋ። እግዚኣብሔር ግና ግዜ ይጽበ ነይሩ። እንታይ ክገብር? ክካሕሳ። እቲ ዝነበራ ክመልሰላ እግዚኣብሔር ግዜ ይጽበ ነይሩ። ዓመታት ክሕድሶ ጎይታ ተመስገን ይኹን። ኣብ ምዕራፍ 4 ራእይ እስከ። 4:13። ሽዑ ቦኣዝ ንሩት ወሰዳ። ንሳ እውን ሰበይቲ ኾነት፣ ናብኣ ኸኣ ኣተወ። እግዚኣብሔር ድማ ጥንሲ ሃባ፣ ወዲ እውን ወለደት። እተን ኣንስቲ ኸኣ ንናእሚ፣ "ሎሚ ወራሲ ዘይከልኣኪ እግዚኣብሔር ይባረኽ። ስሙ ኣብ እስራኤል እንታይ ይኹን? ይሰመ። እታ ካብ ሸውዓተ ወዲ ትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ።" እስከ በልዋ ብድሕሪያ እንታይ ትብላ? ንሱ እንታይ? እንታይ ዝገብር? ሓጋዚ ዓመታትኪ ዘሐድስ። ንሱ ንነፍስኺ ዘሐድስ ሓጋዚ እርግናኺ ክኾነኪ እዩ በላ። ናእሚ ድማ ነቲ ሕፃን ወሲዳ ኣብ ትሕቲኣ ሓቖፈቶ፣ ሞግዚት እውን ኮነት። ተን ገረባብታ ኸኣ ንናእሚ ወዲ ተወሊዱላ ኢለን ስም ኣውጻሉ፣ ስሙ ኸኣ ኢዮቤድ ሰመዮ። ንሱ ኣቦ እሴይ፣ ኣቦ ዳዊት እዩ። ካብቲ ምረት ዝኾነ ነገር እግዚኣብሔር ሰናይ ክቡር ነገር የውጽእ። ተረሲዐ መሪርኒ እዩ፣ ናብራይ ከም ገለ ኮይኑ እዩ፣ ንዓይ ስግደፉኒ ዝበለ ሰበይቲ ክርስቶስ ግና ካብኣ ወፂኡ። ጎይታ ተመስገን። ኣብ ማቴዎስ ምዕራፍ 1 ወለዶ ናይ የሱስ ክርስቶስ ካብ ዘርኢ እዚ ከም ዝመፀ ይነግረና ማለት እዩ። ኣሜን። ዝኸበረ ነገር ይፅበየካ ዘሎ ክቡር ነገር እግዚኣብሔር ኣዳሊልካ ኣሎ። ናብ ክቡር ነገር ጥራሕ ሕሰብ፣ ክቡር ነገር ጥራሕ ንድለ፣ ኣብ ቅድሜና ፅቡቕ ጥራሕ ነቐምጥ። ኣሜን። ንሱ ክገብሮ ይኽእል እዩ። ከኣሊ ንሱ ጎይታ ተመስገነ ይኹን። ክቡር ሰብ እስከ በሉ። ክቡር ሓሳብ፣ ክቡር ሓሳብ ይሓስብ። ምስኡ ጥራሕ ተሰማማዕ፣ ምስኡ ጥራሕ ተጣበቕ። ንሱ ዓመታትካ ይሕድስ እዩ። ሳልሰይቲ፣ ንእስነትካ ከም ነስሪ ይሕድስ። ሓይሊ ሓጎስካ ይሕድስ፣ ዓመታትካ ይሕድስ፣ ንእስነትካ ይሕድስ። ናይ ኢዮብ ህይወት ኣለ፣ ናይ ካሌብ ታሪክ ዝክርዎ እንዲኹም። ወዲ ክንደይ እንከሎ እዩ? ከምቲ ወዲ 80 ዓመት ከሎ፣ ወዲ 40 ዓመት ከሎ ስጃ ከምኡ። ኣንታ ክጥዕምሲ እግዚኣብሔር ትንክፍ ክፍ ክፍ ተዳቢልዎ ውሽጥኻሲ ትሕደስ በቃ። ኣሜን። ዋ። የሐድሶ ንእስነትካ። ንሓይልኻ ይሕድሶ። ከምቲ ወዲ 80 እንከለኹሲ ወዲ እንታይ ክብል ጀሚሩ? ወዲ 40። ሕጂ እውን ሓይለይ ከምኡ እዩ። እቲ ኣምላኽ ዝበለኒ ክወርሶ ይኽእል እየ። እዚ ኩሉ ነይሮም እስራኤል ዘይወረስዎ ቦታ ክወርስ ዝኸኣለ ካሌብ። እቲ ፍሉይ ዝገብሮ ንካሌብ ከዓ እንታይ ነይሩ? ኣመለኻኽትኡ፣ መንፈሱ እንታይ ነይሩ ብለና? ፍሉይ ነይሩ። ካብቲ ዘሎ ኩነታት ንላዕለስ ንመን እዩ ዝኣምን ነይሩ? ንኽእል ኢና እሞ እንታይ ዝብል ሰብ ነይሩ? ንደይባ ንውርስ። ንኽእል እግዚኣብሔር ብዘይገድስ እንታይ ይኸውን ኣሎ ስለ ዝበሎ ክንገብሮ ኢና፣ ክንበጽሖ ኢና ዝብል ሰብ እዩ ነይሩ። ጎይታ ተመስገን ይኹን። እንሆ ሎሚ ወዲ 85 ዓመት ኮይነ ኣለኹ። ከምታ ሙሴ ክልእኸኒ መዓልቲ፣ ሎሚ ኸኣ ሓይለይ ከምኡ እዩ። ወዲ 80 ኮይኑ። ማይ ጋድ። ኣሜን። ሃሌሉያ። ወዲ 40፣ 45 ተበጺሑ ኣይትሓዝዎ። ሓይሊ ኣለዎ። ኣሜን። ከምዚ ከማይ ማለት እዩ። ወዲ 40፣ ወዲ 50፣ 45 ክኣቱ ከሎ ሰብኣይ፣ ማይ ጋድ። ሕጂ እንታይ ይብል ዘሎ? ወዲ 30 እውን ኣይበለን። እታ ኣድላይት ዝኾነት ሓይሊ ወዲ 40። ወዲ 85 ከለኹ ከምታ ሙሴ ክልእኸኒ ከሎ ሓይለይ ከምኡ ኣሎ፣ ሓይለይ ከምቲ ሽዑ ዝነበሮ፣ ሕጂ እውን ሓይለይ ከምኡ ኣሎ። ስለዚ ነዚ ቦታ እዚ ክወርሶ ይኽእል እየ፣ ንደቂ ዓናቅ ክወርሶም ይኽእል እየ ኢሉ ነቲ ቦታ ከም ዝወረሶ ነግር። እታ ኣብኣ ዘላ ግን እንታይ ኢሉ? ስለምንታይ እግዚኣብሔር ፍሉይ ስለ ዝነበረ ጥራሕ ዘይኮነሲ፣ ፍሉይ ዘብሎ ዝነበረስ ኣብኣ ጠቒስዋ ኣሎ። እንታይ ኢሉ መሲልኩም? ኢያሱ፣ ካሌብ ይብልሲ፣ ንእግዚኣብሔር ኣምላኽ እስራኤል ፈጺሙ እንታይ ስለ ዝገበሮ? ብምሉእ ልቡ እንታይ ገብሮ ነይሩ? እታ ቦታ ዝሃቦሲ ስለምንታይ መሲልኩም? ብምሉእ ልቡ እንታይ ገብር ነይሩ? ብክልተ ልቢ ይኮን። ብምሉእ ልቡ ይስዕቦ ስለ ዝነበረሲ እግዚኣብሔር ተስብኣት። እስራኤል ዘይበጽሕዎ፣ እስራኤል ዘይረኸብዎ ነገር ክትረክብ ኢኻ ኢልዎ። ነቲ ቃል ተስፋ ሒዝዎ፣ ወዲ 85 ዓመት ከሎ ክሌም ክገብሮ ከሎ ንርኢ ማለት እዩ። ሳልሳይ፣ ተወሰደካ ናብራ ይሕደስ እዩ። ሓጎስካ፣ ሓይልኻ፣ ዕድሜኻ ይሕድስ፣ ንእስነትካ ይሕድስ ኢልና ኣለና። ራብዓይ ከኣ ዝተወሰደካ ናብራ፣ ገንዘብካ ድዩ ካልእ ነገራት እግዚኣብሔር ይሕድስ ወይ ይመልስ። ናይ ኢዮብ ሲምፕል ቃል ኣላትና። መጽሓፍ ኢዮብ 42 ካብ 9 ክሳዕ 13 ተዳሪኹማ፣ እግዚኣብሔር ንምርኮ ኢዮብ መለሶ። እግዚኣብሔር ከኣ ንኢዮብ ኣብ ልዕሊ እቲ ቀደም ዝነበሮ ዕጽፊ ገይሩ ወሰኾ። ዕጽፊ ገይሩ። ኣብ 12 ከኣ እንታይ ኢሉ ኣሎ? 42:12፣ እግዚኣብሔር ድማ ንኢዮብ ካብቲ ቀዳማዩስ፣ ኦ፣ ኢየሱስ ጎይታ እዩ። ካብቲ ቀዳማዩ እቲ ዳሕራዩ ኣብሊጹ። ካብቲ ቀዳማዩ ዳሕራዩ። ሓንቲ ኣብነት ክወስድ እምበኣር፣ ካልኣይ ነገስት እስከ ንገንጽል። ካልኣይ ነገስት ምዕራፍ 8 ቁጽሪ 1። ሕጂ እግዚኣብሔር ተወሰደካ ጥራሕ ዘይኮነ ዝመልስ፣ ክመልስ እንከሎ ዕጽፊ ገይሩ ወይ ከዓ ዓመት ገይሩ ወይ ከዓ ሸውዓተ ዕጽፊ ገይሩ እዩ ዝመልሰልካ። ኣብ ምሳሌ እንታይ ዝብል ቃል ኣሎ? ሰራቒ እንተተታሕዘስ ክንደይ? ሸውዓተ ዕጽፊ ይኽሕስ። ዋው! እዋይ! እስኻ ምሳይ ተሳቐስ እስከ ቴፕ። የስ። ሸውዓተ ዕጽፊ። ሰቨን ታይምስ ከበሉ። ምሉእ። ሸውዓተ ዕጽፊ ይኽሕስ ጥራሕ ዘይኮነ ኢሉ፣ ምስኡ ዘሎ ኩሉ ድማ ውሰዱ። ኢየሱስ ጎይታ እዩ። ግዲ የለን፣ ኣብኡ ይጽንሓልና፣ እ? ክንወስዶ ኢና ሓደ መዓልቲ ጥራሕ ብሎ እንዲያውስ። ንሱ ጥራሕ ዘይኮነስ ናይ ካልኦት ዝወሰዶ እውን እንታይ ክንገብሮ ኢና? ጃለ ክንገብሮ ኢና ማለት እዩ። እሺ፣ ካልኣይ ነገስት ምዕራፍ 8፣ 5ን 6። ካልኣይ ነገስት ምዕራፍ 8 ቁጽሪ 1። እቲ ታሪኽ እንተ ደኣ ርኢኹሞ ኮይንኩም፣ ኤልያስ ኣብ ሓደ እዋን ንሓንቲ ሰበይቲ ወዳ ዝሞታ፣ ነቲ ህይወቱ ከም ዝመለሶ ንርኢ። ቁጽሪ 1 እንታይ ትብል? ኤልሳዕ ድማ ነታ ወዳ ዘተንስኣላ ሰበይቲ፣ እግዚኣብሔር ናብዛ ሃገር ድሮ እኳ ጀሚሩ ዘሎ 7 ዓመት ጥሜት ክመጽእ ጸዊዑ እዩ እሞ፣ ንስኽን ቤትክን ናብ ትስደድዎ ተሰደዱ ኢሉ ተዛረባ። ቁጽሪ 5 ንስገር። ኮነ ድማ፣ ሙት ከም ዘተንስአ ንሱ ንንጉስ ክነግር ከሎ፣ ካልእ ሰብ ንንጉስ ይነግር ነይሩ። ከምዚ ገይሩ ኤልያስ ቅድሚ ሕጂስ ከምዚ ከምዚ ገይሩ ኢሉ ንንጉስ ይነግሮ ነይሩ። እንሆ ኸኣ እታ ወዳ ዘተንስኣላ ሰበይቲ ብናይ ቤታን፣ ኣለኹም ዶ? ብናይ ቤታ፣ ብናይ ግራታ ክጠርዕ ኣብ ንጉስ ጠርዐ። ሽዑ ሓጋዚ ገሓዚ፣ እዋ፣ ገሓዚ ጎይታይ ንጉስ፣ እዛ ሰበይቲ እዚኣ እያ፣ እቲ ኤልሳዕ ዘተንስኦ ወዳ እውን እዚ እዩ በለ። እቲ ንጉስ ድማ ነታ ሰበይቲ ሓተታ፣ ንሱ ከምኡ ድዩ? በለ። ምስክር ገዲፉ እዩ እግዚኣብሔር፣ ጎይታ ተመስገን። ኣሜን። ግብሪ ኣምላኽ ኣባኻ ምስ ረኣዩ፣ ብድሕሪኡ ኣክሰስ መገዲ ትረክብ። ንሰብ ውህበቱ እንታይ ይኸፍተሉ እዩ ተባሂሉ? ደገ ይኸፍት። እግዚኣብሔር ገለ ነገር ኣባኻ ክገብር እንከሎ፣ ኣባኻ ክቐምጥ እንከሎ፣ ዓለም ትርእዮ እሞ፣ ብኡ ኸዓ እንታይ ይኸፍተልካ? ደገ ይኸፍተልካ። ደገ ይኸፍት። ኣሜን። እቲ ኤልሳዕ ዘተንስኦ ወዳ እውን እዚ እዩ በለ። ቁጽሪ 6። እቲ ንጉስ ድማ ነታ ሰበይቲ ሓተታ፣ ንሳ ኸዓ ነገረቶ። እቲ ንጉስ ድማ ሓደ ስሉብ ሃባ። ስሉብ ማለት ኦፊሰር ማለት እዩ። ንጉስ ቀረባ ዝኾነ ኦፊሰር ናይቲ ንጉስ ማለት እዩ። ዝነበራ ዘበለ ኩለን ነታ፣ እስከ ኣብኣ ሕጂ ቁሩብ ክሳብ የብሉን እንታይ ገይሩ? ዝነበራ ዘበለ ትብል ረኺብኩም ኣለኹም? ኩሉ ነታ ምድሪ ካብ ተሓድጋ መዓልቲ ካብ እተሓድጋ መዓልቲ ጀሚሩ ኣሃ። እቶት እቲ ግራት ኣምልሰላ። ኣምልሰላ በሎ። ግራታ ወይ ገዝኣ ጥራሕ ዘይኮነሲ ክንደይ ዓመት? ክንደይ ዓመት ዝበልዖ ጸላኢ? ግራታ ኣምልሰላ፣ እቲ ግራት ዘእተዎ ዘበለ ካብታ ዝገደፈትላ መዓልቲ ጀሚሩ ድማ እንታይ ግበሮ? የሱስ ጎይታ። ኣሜን። ምስ ተረፉ ዝመልስ ኣምላኽ እዩ። ኣምልሰላ በሎ ይብለና። ጎይታ ተባረኸ ይኹን። ሪስቶር ኦል ይብለና። ኣሜን። ሓምሸይቲ ነጥቢ እምበኣር ናብ ጉዳይ ገጸ እናበልኩ። እዚኣ ስምሩላ ብሩኻት። ንቤት ኣምላኽ እትገብርዎ ዘበለ ዝርስዕ ኣምላኽ ኣይኮነን። ኣሜን። ዝርስዕ ኣነ ህይወተይ ምናልባት ስድራኹም ፈላሊ ቤት ኣምላኽ ገለ ሰናይ ገይሩ ናባኹም ዝበረኸት ዝርስዕ ገፋዒ። ነዚኣ ከርእየኩም ከመይ ገይሩ ከም ዝመልሶ እግዚኣብሔር። ዕብራውያን 6:9 ኣለና። ንኡ ኢልና ንስውኦ ኩሉ ክመልሶ ንሕድሶ። ንቤት ኣምላኽ ኢልኩም ትገብርዎ እግዚኣብሔር ይኽሰኩም። ሪስቶር ይገብሮ። ዌስት ዝበሃል ነገር የለን። ዝጠፍእ ነገር የለን። ሰንበት በቃ ታክሲ ዘዊረ ነይረ እንተዝኸውን እዮም ዝብሉ ሰዓት ኣብ ቸርች ኮፍ ኢሎም ነይሮም። እግዚኣብሔር ከም ዝኽሕስ ግን ቃሉ ተዛሪቡ። ቀልጢፍኩም ምውጻእኩም፣ ሰይዳ ምስ ረኣኹም፣ ፓስተር ይረኣይኩም ኣይረኣይኩም፣ ንቤትኩም ምዕያይኩም መን ይርእያ? ሓደ መዓልቲ ክሕሰኩም እዩ። ኣነ ጥዒመ እየ ብህይወት ይኽሕስ እዩ እሱ። እሙን እዩ እሱ። ዕብራውያን እንታይ ይብሉ እምበኣር? እቲ ንቅዱሳን ዘገልገልኩሞ ኣሜን። ሕጂ እንታይ ማለት እዩ? ጠጠው ኣይትበል። ቅድሚ ሕጂ ዘገልገልካዮ ግን ከኣ እንታይ ይሃልዎ? ቀጻልነት ይሃልዎ። ዘገልገልኩሞ ተገልግልዎ ዘለኹም እንታይ ኣይኮነን ንሱ? ዝርስዕ ገፋዒ ኣይኮነን። ናይ ካሕሳ መዓልቲ ኣሎ ማለት እዩ። ፐይደይ ኣሎ እስከ በሎ ምሳኹም ዘሎ። ናይ ምኽፋል መዓልቲ ኣሎ። ክኸፍለካ እዩ ንሱ። እሙን ኣምላኽ እዩ። ዓስቡስ ኣብ እንታይ ድዩ? ኣብ ኢዱ እዩ። እግዚኣብሔር ዓስቢ እዩ። ካልኣይቲ ጥቕሲ ከድምቐላ እምበር። 18 ሉቃስ። ሉቃስ 18። ሉቃስ 18። 29። ሉቃስ 18:29 ክሳዕ 30። ረኺብናዮ? ንሱ ኸኣ ስለ መንግስቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብዚ ዘመን እዚ ብዙሕ ክዓበት፣ ኣብታ ትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የለን ኢሉ ብሓቂ ብሓቂ እብለኩም ኣለኹ። ክዓበት እስከ በሉ ጎይታ ተባረክ። ኣብ ኢሳያስ መበል 40 እንታይ ዝብል ኣሎ? እሱ ንህዝበይ ኣጸናንዑ፣ ኣጸናንዑ፣ ካብ ኣምላኽ እንታይ ክቕበል እዩ? ክዓበት። ሙሉእ። ኣሜን። ኢየሱስ ጎይታ እዩ። ስለዚ ንቤቱ ንገብሮ ንሱ ዝርስዕ ገፋዒ ግን ቀጻሊ እዩ። ሕዚ ግድፍ ዘይኮነ ማለት እዩ። Do it. Do it by faith. ተሓጒስካ ግበሮ። ምግባርካ ዘይተርፈካ ከዓ ኤክሰለንስ ነው። ኣሜን። ኣጸቢቕካ ግበሮ። ኣሜን ዶ? ኣሜን። ኣጸቢቕኩም እንተ ደኣ ጌርኩሞ፣ ኣምላኽ ከዓ ኣጸቢቑ መልሰ ንዓኹም የዳሉ። ኣሜን። ይሰርሓልካ ይኸውን። ንስኻ ንቤቱ ስራሕ፣ ንሱ ከዓ ንቤትካ ስራሕ። ንዳዊት እኮ ኢሉ፣ ንዓኻ ዝኸውን ቤት ክገብረልካ እየ። እንታይ ስለ ዝገበረ ዳዊት? ቤት ኣምላኽ ስለ ዝሰርሐ። እግዚኣብሔር ኣይርስዕን እዩ። እሙናት ነው። ብዘይገድስ ኣብ ቤተ ክርስቲያን እንታይ ኩነታት ይፍጠር፣ ዘይሕለፍ የለን። ኣብ ቦታኻ ጥራሕ። ኣብ ኩሉ ቦታ፣ ኣይደን ኣብዚ ከመይ ከም ዘለኹም ኣይፈልጥን፣ እዋን ኣለዎ። ምንዋጽ ዝመጸሉ። ቦታኻ ግን ኣይትግደፍ። ምሽ ከምኡ ኢልና መጽሓፍ ቅዱስ? መንፈስ ገዛኢ ተተለዓለካ እዩ። ሰላምካ ምንታይ ክወስድ እዩ? ቦታኻ ምንታይ ክትገድፍ እዩ? ትዕግስቲ ንብዙሕ ኣበሳ ትህልያ እያ እሞ እንታይ ትግበር? ስፍራኻ ብዘይገድስ ሽማግለ እንታይ ይኹኑ፣ ፓስተራት እንታይ ይኹኑ፣ ብዘይገድስ እንታይ ትምልከተኩም ጥራሕ ትኾኑ። እንተዘይኮይኑ ሓንሳብ ምስ ኣላገሰኩም ንክትምለሱ ኣሜን ትብሉኻ? እግዚኣብሔር ጥራሕ ይጠብት። ወገን ኣምላኽ ደኣ ኩን በሎ። ወገን ሰብ ኣይትኹን። ኣነስ ወገን ናይ መን እየ? ወገን ኣምላኽ እንተ ደኣ ኮይንኩም ሓሳብ ኣምላኽ ፍጸም እዩ ኩነታት። ኣሜን። ብድሕሪኡ ንኣምላኽ ተመስግኑ እዩ። ጎይታ ተመስግኑ እዩ። ኣሜን። እሺ። ካልኣይ ዜና እምበኣር ንኺድ ክውዳእ። ካልኣይ ዜና ግደና እንታይ እዩ እምበኣር? እግዚኣብሔር ከም ዝሕድስ እንተ ደኣ ኮይኑ ግደና እንታይ እዩ? ካልኣይ ዜና ምዕራፍ 4፣ ምዕራፍ 7 ሓንቲ ወይ ዘንብብኳ ፍቕዲ 7:14። ንዓና ገንጸልኩም ከለኹም ከምቲ ጽሑፉ ጽሓፉ እስከ ቀዳማይ ሳሙኤል ምዕራፍ 3። ኣርባዕተ ነገራት እዘን ናይ ኣብ ዜና ዘለዋ ኣብዚ እውን ኣስፊርዎን ኣሎ ብካልእ ኣገላልጻ ገይሩ። ከመይ ከም ዝመልስ እግዚኣብሔር ረኣዩ። ሶ ቀዳማይ ሳሙኤል እስከ ቅድም ንረኣያ። ሳሙኤል፣ ቀዳማይ ሳሙኤል 7 ካብ 3። ኣንተ ወይ እንታይ ኢልና ነርና? ብምሉእ ልብኻ ናብ እግዚኣብሔር እንታይ ምግባር? ምምላስ። እቲ ብስመይ ተሰመየ ህዝቢ እንታይ ተገበረ? ትሕት ተበለ። ትሕትና ናይ ልቢ ጉዳይ። ኣክሽን ኣይኮነን። ሰላም ክትብል እንከለኻ ከም ገለ ሃይማኖታዊ ነገር ምፍጣር ኣይኮነን። ትሕትና ማለት እንታይ ማለት ይመስልኩም? ሙሉእ ብሙሉእ ኣብ ኣምላኽ ምእማን ማለት እዩ። ብጀካኻ ገለ ክገብር ወንጌል ዮሃንስ ምሽ ሪኢኹም ኣለኹም ምዕራፍ 15 እንታይ ኢሉ ኣሎ? ብጀካይ ኣነ ንስኹምን ኣይኮነን ዝብለና ዘሎ። ብጀካይ ገለ ክትገብሩ ኣይትኽእሉን። ምስጢር ናይ ክርስትና ድማ ብጀካኻ ገለ ክገብር ኣይክእልን እዩ። ኣነ ንስኻ ንኽእል ኢና ኣይኮነን። ትገብር እንተ ደኣ ኮይኑ ንስኻ ኢኻ ትገብር። ኣብ ፊልጵ ምዕራፍ 2 ፍቕዲ 11 እንታይ ትብላ ኣላ? ክሳብ 13 ዘላ ተዳሪኹማ ኣባኻትኩም፣ ሰናይ ግብሪ፣ ኖ፣ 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 ኖ። ኣባኻትኩም፣ ኖ፣ ኖ፣ ጀመረስ ኣይኮነትን። ፊልጵ ምዕራፍ 2:11 ኣባኻትኩም ድሌትን ጽቡቕ ግብርን ዝገብር ኣምላኽ ባዕሉ እዩ። ንሱ እዩ ዝገብር ማለት እዩ። ባዕለይ ዝገብር እየ እንተ ኢልካ ኣምላኽ ኣይዱ እዩ። ንሱ እዩ ኣባና ኮይኑ ዝገብር። በቲ ኣባኻትኩም ዘሎ ሓይሊ። ስለዚ ትሕትና ማለት ብኻልእ ኣዘራርባ እንታይ ማለት እዩ? ኣብ ልቦናኻ እንታይ ትኹን? ኣይትጸላእ። ትሑት ሰብ ማለት ኣብ እግዚኣብሔር ዲፐንድ ዝኸውን። እቲ ዝገብሮ ዘበለ ኩሉስ ንመን ይጽበ? ጎይታ እንታይ ትብል? ጠቕሲ ከየብዝሓልኩም እምበር ናይ ኢዮብ ዘክርዋ ናይ ዳዊት። ምርኮ ምስ ተወሰደ፣ ኣንስቶም ደቆም ምስ ተወስደ፣ ገይሹ ነይሩ፣ ናብቲ ዓዲ ምስ ተመልሰ፣ ብድሕሪ እቶም ህዝቢ እንታይ ክገብርዎ ደልዮም ይብለና፣ ብዘረባ እምኒ ገይሮም ቀትልዎ ደልዮም። ዳዊት ግና መን ይጽጋዕ? እንታይ ይብለና? ዳዊት ግና ብኣምላኹ ዲፐንድ ገይሩ ኣብኡ። ንስኻ ትኽእል ኢኻ እግዚኣብሔር ነቲ ምርኮ እንታይ ክትገብሮ? ግን ይሓትት ነይሩ። ዲፐንድ ንኣምላኽ ምሕታት። ባዕለይ ይፈልጥ እየ ኣይትበል ኢልና መጽሓፍ ቅዱስ ምሽ? ሽዑ እንታይ ኢልዎ? እንታይ ኢልዎ? ክኸዶም ዶ? ከርክቦም ድየ? ክመልሶ ኸዓ፣ ክመልሶ ድየ ኸ? ኢልዎ ንእግዚኣብሔር። እግዚኣብሔር ከቶ፣ ኪድ፣ ከተርክቦም ኢኻ? እንታይ ድማ ክትገብሮም ኢኻ? ትመልሶም ኢኻ። ብድሕሪኡ ምርኮ ኢሉ ድማ ምስ ዳዊት ድማ ኩሉ ተወስዶ እንታይ ገበረ ብለና? ተወስዶ። ሪስቶር። ንእግዚኣብሔር እንተ ደኣ ኣሚንና፣ እግዚኣብሔር ነገርና ክሕድሶ ይኽእል። እሺ፣ ቀዳማይ ሳሙኤል እምበኣር ንርኣያ፣ ምዕራፍ 7:3። ሳሙኤል ከኣ ንብዘላ ቤት እስራኤል፣ "ንስኻትኩም ብምሉእ ልብኹም ናብ እግዚኣብሔር እንታይ ግበሩ? ተመለሱ።" ብምሉእ እንታይ? ልብኹም እንታይ ግበሩ? ምምላስ። ናይ ምሕዳስ ቀዳመይቲ ኣፍ ደገ እንታይ እያ? ናብ ሓሳብ ኣምላኽ ምምላስ። ካብ ክፉእ መገድኹም ምምላስ። ካብ ባዕለይ ትብሎ ነገራት ምምላስ። ብምሉእ ልብኹም እንታይ ተገበርኩም? እንተ ተመለስኩም፣ ትምለሱ እንተ ኾይንኩም፣ ካልኣይቲ፣ ጓኖት ኣማልኽትን ኣስታሮትን ካብ ማእኸልኩም ንኽልተ ጎይቶት ክግዛእ ዝኽእል የለን እዩ። እንታይ እዩ ኣብ ማእኸልና ኣትዩ ዘሎ? ስለዚ ቅድም እንታይ ክንገብሮ ኣለና? ከነልግሶ ኣለና። ከነልግሶ እንተ ደኣ ኮይንና ግና ቀዳመይቲ ምስኡ ሕብረት ክንገብር። ባዕልና ኣይንኽእሎን ኢና። እወ ጎይታ ኣነ ኣይክእልን እየ ኢልና ናብኡ ምምጻእ የድልየና። ኣቱም ጾር ዝኸበደኩም እንታይ ኢሉ? ጾርኩም ኣልግስዎ ቅድም እሞ ምጹ ኢሉ። እወ፣ ንዕኹም ዘሎ። ኣነ እንታይ ክገብረኩም እየ? ብድሕሪኡ ንነብስኹም እንታይ ክትረኽቡ እዮም? ዕረፍቲ። ሪስቶር። ጓኖት ኣማልኽትን ኣስታሮትን ካብ ማእኸልኩም ኣርሕቑ። ልብኹም ከኣ ናብ እግዚኣብሔር ኣቕንዑ፣ ንዕኡ ጥራይ እንታይ ግበሩ? ኣምልኹ። ሽዑ ካብ ኢድ ፍልስጥኤማውያን ከድሕነኩም እዩ ኢሉ ተዛረበ። ደቂ እስራኤል ከኣ ንበልዓምን፣ ንበዓሎምን ንኣስተራቶንን ኣርሒቖም ንእግዚኣብሔር ጥራሕ ኣምለኹ። ሳሙኤል ድማ ንኹሉ እስራኤል ኣብ ሚድጳ ኣኪቡ፣ ንእግዚኣብሔር ከኣ ምእንትኦም ክልምን እየ በሎ። ሽዑ ኣብ ሚድጳ ተኣከቡ፣ ማይ ቀዲሖም ድማ ኣብ ቅድሚ እግዚኣብሔር ኣፍሰስዎ። የሱስ ጎይታ እዩ። ንብዓቶም ዘለዎም ነገር ናብ መን የፍስስዎ? ናብ እግዚኣብሔር የፍስስዎ። በታ መዓልቲ እቲኣ እውን እንታይ ገበሩ? You know፣ ከይተመለስካ ጾም የለን። ነቲ ክፉእ ነገር ከየርሓቅካ ጾም ትርጉም የብሉን። ናይ ብሓቂ ጾም ዝሰርሕ እንታይ እዩ? ናብ እግዚኣብሔር እንታይ ክንገብር ከለና? ብምሉእ ልብና። ብድሕሪ እንታይ ገበሩ ይብለና? ጾም። ኣብኡ ኸኣ ንእግዚኣብሔር በዲልና ኢና በልዎ። ንስሓ። ኣሜን ዶ ብሩኻት? ናይ ብሓቂ ናይ ልቢ ዝኾነ ንስሓ። ብድሕሪኡ ሳሙኤል ድማ ንደቂ እስራኤል ኣብ ሚድጳ ፈረዶም። ፍልስጥኤማውያን ከኣ ደቂ እስራኤል ኣብ ሚድጳ ከም ተኣከቦም ምስ ሰምዑ፣ እቶም ሹማምንቲ ፍልስጥኤማውያን ንእስራኤል ደየብዎም። ደቂ እስራኤል እዚ ምስ ሰምዑ ድማ ንፍልስጥኤማውያን ፈርህዎም። ደቂ እስራኤል ከኣ ንሳሙኤል፣ "ካብ ኢድ ፍልስጥኤማውያን ከድሕነናስ ምእንታና ናብ እግዚኣብሔር ኣምላኽና ምምህላል ኣይትሕደግ" በልዎ። ሳሙኤል ድማ ሓደ ዝጠቡ ዕየት ወሲዱ፣ ምሉእ ዝሓርር መስዋእቲ ገይሩ ንእግዚኣብሔር ኣዕረገሉ። ሳሙኤል ከኣ ምእንቲ እስራኤል ናብ እግዚኣብሔር ተማሃለለ ይብለና። እግዚኣብሔር ከኣ ሽዑ ከመይ ገይሩ ንምርኮኦም ከም ዝመለሶ ስዒቡ ዘሎ ክፍሊ የርእየና ማለት እዩ። እንተ ደኣ ናብ ህልውና ኣምላኽ፣ ናብ ናቱ መቕደሱ እንተ ደኣ ኣቲና፣ ጸላኢ ይስዕበካ እዩ፣ ሓቂ? ክስዕበኩም ከሎ ግን ንክፉእ ናቱ ይምጻእ ግዲ የለን። ዘምር ጥራሕ ንኣምላኽካ፣ ያሪኮ ፈሪሱ። ጨድር ጥራሕ ንኣምላኽካ። ጥራሕ ኣብ ምስጋና እቶ። ኣብ ህላውነት ኣምላኽ እቶ። ጸላኢ መሲልዎ ገስጊሱ ክመጽእ ከም ዓሻ ከም ሰይጣን እኮ የለን። ዘይመሃር ከሎ ሰይጣን 2000 ዓመት ኣሕሊፉ ማለት እዩ። 6 ዓመት፣ 6000 ሓቀይ፣ እዚ ናይ ፍጥረት ዘይመሃር በቃ። ንጎይታ ክብሪ ሲ እንተ ዝፈልጥዎ ነይሮምስ እንታይ ምስ ገበርዎ ንብለና? ዓሻ ሰይጣን። ረኸብክዎ እዩ በቃ። እታ ባዕሉ ዝኳዓታ ጉድጓድ እንታይ ገብራ? ጥራሕ እንታይ ግበር ንስኻ? ናብኡ ተመለስ። ናብ እግዚኣብሔር ጥራሕ ንቕረብ። ትውግእ ናይ መን እዩ? ኣሜን። ኣሜን ዶ ብሩኻት? እስራኤላውያን ሲ፣ መስዋዕቲ ከቕርቡ ኢሎም ምስ ሳሙኤል ምስ ቀረቡ ሲ፣ ፍልስጤማውያን ከኣ ቀሪቦሞም እዩ። ድሕሪና እግዚኣብሔር እንታይ ገይርዎም ይብለና? ኣብቲ ሓንቲ ቃል ኣላ ደስ ትብል ኣብኣ፣ ግዜ ከይወስደልኩም። ፍልስጤማውያን መስዋዕቲ ኣዕረጉ ይብለና እስራኤል ምሽ? ፍልስጤማውያን ንእስራኤል ክዋግኡ ቀረቡ። እግዚኣብሔር ግና በታ መዓልቲ እቲኣ ኣብ ልዕሊ ፍልስጤማውያን ብርቱዕ ነጎዳ ኣንጎድጒዱ ኣሸበሮም ይብለና። ደርፊ ከይኮን እምበር ኣሸበሮም እዩ ይብሉ ካብ እዚ። ጸላኢኻ የሸብሮም። ኣሜን። ኣሜን። ንሱ ምሳኻ ተደኣ ኮይኑ ጸላእትኻ ተዛቢዖም እንታይ እዩ? ይወድቁ። ሓንቲ ጥራሕ ምስኡ ምስ ኮነ ኣብቲ ህላውነቱ ጥራሕ እቲ ብስመይ ተሰመየ ህዝቢ ቅድም እንታይ ይግበር? ትሕት ይበል። እታ ካልኣይቲ ድማ፣ እታ ካልኣይቲ እንታይ ኢልዋ? ትሕት ይበል ምስ በለ እንተለመነ። ተስፋ ኣምላኽ ክፍጸም እንተ ደኣ ኮይኑ፣ ስለ ምድርና፣ ስለ ግለ ህይወትና ዝበሎ ክፍጸም እንተ ደኣ ኮይኑ፣ ዝጽልዩ ሰባት የድልዩ። ብጸሎት እዩ እቲ ተስፋ ዝፍጸም። ስቕ ኢሉ ዝመጽእ ነገር የለን። እንተ ዘይኮይኑ ይሓልፈካ እዩ ተስፋ። ይርዳእኩም እዩ? ትፈልጡ ዲኹም ተስፋ ከም ዝሓልፈካ? እግዚኣብሔር ኢልካሲ ሰኣንቲ ተስፋ ንኽፍጸም ምጽላይካሲ ዘረባ ኮይኑ ይተርፍ። ምሉእ መጽሓፍ ቅዱስ ራእዩ። ኣቱም ንእግዚኣብሔር እንታይ ትገብርዎ? እተዘክርዎስ እንታይ ትግበሩ? በስ ኩሉ መጽሓፍ ቅዱስ ረኣይዎ። ከምዚ ኢልካ ዶ ኣይተዛረብካን ኣምላኽ ዝብሉ ባሮት ኣምላኽ የድልዩ ማለት እዩ። ስለ ምድርና ዝጽልዩ፣ ስለ ህዝብና ዝጽልዩ፣ እግዚኣብሔር እዚ ተስፋ እዚ ሂብካና ኢኻ እሞ ንቓልካ ፈጽም። ከምቲ ዝበልካዮ ግበር፣ ንኺዳንካ ዘክር ዝብሉ ህዝቢ የድልዩ። ጎይታ የሱስ ክርስቶስ ብትንቢት ክመጽእ እዩ ምስ ተባህለ፣ ደቂ 70 ዓመት ጽልዩ። ሃና፣ ስምዖን፣ ደሓር እቲ ተስፋ ምስ መጸ፣ እንታይ ኢሉ ስምዖን? ደጊም ነብሰይ ተረከብ፣ ውሰዳ። ዝጽሊ ሰብ እዩ ተስፋ ፍጽም። ስለዚ እንታይ ዝብሉ ዘለና ዘሎ? ኣነ ንምድርኹም ክፍውስ እየ፣ ሓጢኣትኩም ይቕረ ክብል እየ። ግን እንታይ ግበሩ? ለምኑ፣ ድለዩ ክትረኽቡኒ ኢሉና። ለምኑ ክወሃበኩም እዩ። ምልማን ናትና ግደ እዩ። ምጽላይ ናትና ግደ እዩ። እንተዘይኮይኑ ሲ፣ ኢየሩሳሌም ሲ እንታይ ኢልዋ? ግዜ ምድሓንኪ፣ ግዜ ምሕረትኪ እንታይ ብዘይምዃንኪ እንታይ ኮይኑ? ሓሊፉ። ናይ ቪዚቴሽን ታይም ኣሎ። እቲ ናይ ቪዚቴሽን ታይም እንተ ደኣ ዘይተዳሊኻሉ እንታይ ይኸውን? ደይ ምፍላጥ። ኣብቲ ጋት ኮይኑሲ ስለ ህዝቡ እንታይ ዝገብር? ዝጸሊ። እቲ ነቓዕ ኮይኑ እንታይ ዝገብር ኢለና? ዘማልድ። ስለዚ እንታይ ኢልና? ትሕት ምባል፣ ካልኣይቲ ኸኣ ምልማን፣ ሳልሰይቲ ኸ? ኣብ ህላውነቱ ምንባር። ገጹ ምድላይ ማለት እንታይ ማለት እዩ? ኩሉ ግዜ ኣብ ህላውነት ኣምላኽ ምምልላስ ማለት እዩ። ገጽ ንገጽ ንሙሴ ዝዛረቦ ከም ዝነበረ ማለት እዩ። ኣብ ገጽካስ እንታይ ኣሎ ኢሉ? ናይ ሓጎስ ጽጋብ ኣሎ እዩ። ኣብ ፕሬዘንስ ናቱ ክንከውን ከለና ጎይታ ተመስገን ይኹን፣ ኩሉ ግዜ እግዚኣብሔር ምሳና። ኣሜን። ንስኻ ምሳይ ኢኻ እሞ ክፉእ እንታይ ኣይገብርን። ብጸሎት ብመንፈስ ኣብ ህላውነቱ ክንነብር ጎይታ ይደልየና። ኩሉ ገጹ ኩሉ ግዜ እንታይ ግበሩ? እግዚኣብሔር ገጹ እንታይ ግበሩ ኢለና? ድለዩ። ልበይሲ፣ ንእግዚኣብሔር እንታይ ግበርዎ ብላ ኣሎ? ድለይዎ። ንገጹ። ሙሴ፣ ምስጢር ናይ ሙሴ ተዳሊኹም ኮይንኩም ኩሉ ግዜ ፕረዘንስ ናይ እግዚኣብሔር ዝደሊ ዝነበረ ሰብ። ምርካብ ናይ እግዚኣብሔር፣ ህላውነት ናይ እግዚኣብሔር ዝደሊ ዝነበረ እዩ። ንኽወርሱ ከዱ እንከለውስ እንታይ ኢልዎም? መላእኽተይ፣ መላእኽተይ እንታይ ክገብረልኩም እዩ? ቀቅድሜኹም። ሙሴ ግን እንታይ ኢሉ? ኖ፣ ንስኻ ምሳና እንተ ዘይከይድካ ይትረፍ። ፕረዘንስ ናትካ የድልየና፣ ናትካ ምርካብ የድልየና። ኣብቲ ንገብሮ ዘበለ ኩሉ እግዚኣብሔር ምሳና ክኸውን የድሊ። ንገጹ ኩሉ ግዜ እንታይ ምግባር? ኣሜን ነብሩኻ? ስመይ ተሰመየ ህዝቢ ትሕት፣ ተለመነ፣ ገጸይ እውን እንተደለ፣ ኩሉ ግዜ ናይ ንስሓ ልቢ ክህልወና ብንፈልጦን ዘይንፈልጦን፣ ንዝክሮ ብዘይንዝክሮ ሰብ ስለ ዝኾነ እንታይ ኢሉ ካብዚ ከዋኽብቲ ሲ እንታይ የውፅእ እዩ? ኣበባ የውፅእ እዩ። በዲለ ዝብል ልቢ ክህልወና የድሊ። ኖ፣ ኣነ እየ ቅኑዕ ዘለኹ ኣይብልን። ቅኑዕ እግዚኣብሔር ዝንሳሕ ስለ ደቅና፣ ስለ ህዝብና ኣብ ቅድሚ ኣምላኽ ብንስሓ በዲልና ካይና እሞ ይቕረ። ንስኻስ ብግብርኻ እንታይ ኢኻ? ደም የሱስ ክርስቶስ ከዓ እንታይ ኢልና ሽዑ? ኣብ ኩሉ እንታይ ተገበርና ግን? እንተተናዘዝና። ኣብ ብርሃን እንተ ተመላለስና ኢሉ ገጹ ምድላይ እዩ። ፕሬዘንስ። ብድሕሪኡ ንሓጢኣትና ክንናዘዝ እንከለና ሲ እንታይ ገብረና? ይቕረ ይብለና። ይቕሬታ ምስኡ እዩ፣ ጎይታ ተመስገን እዩ። ብድሕሪኡ እንታይ ይብል? ሓጢኣትኩም ይቕረ ክብለልኩም፣ ንምድርኹም ከዓ እንታይ ክገብራ እየ? ክፍውሳ እየ። ኣሜን። ኣብ ዘለና ተሲእና እምበኣር።